ሰላም ክቡራት ተኸታተልቲ፣ ዘለኹም ሰላምን ጥዕናን ይምነ። ከም ናይ ዝሓለፈ ትምህርትና ክንቅጽል ኢና። ሰላም ምክትታል። ቅድሚኡ ግና ነዛ ቻነል ንምዕባይ ሳብስክራይብ ገይርኩም ሓግዙና። ዝተረፈ ሰላም ምክትታል። ፍለጥ ኢልኩም ኣብ ትብል ዘላ du buchst das Reise ትብል ዘላ ማለት ቡኸን ኣብ ክትምዝገብ እንከለኻ ሓደ ወይ ትኬት ትቆርጽ ከለኻ ወይ ናይ ነፋሪት ኣየር ትቆርጽ እንከለኻ ቡኸን ይበሃል። ሕጂ du buchst das Reise ትብል ዘላ eine Reise፣ ምኽንያቱ እቲ Reise die ስለ ዝወስድ ማለት እዩ። ስለዚ እታ መልሲ eine ትኸውን ማለት እዩ። ኣብዛ ቁጽሪ 2 ኸኣ kennst du das Krimi ትብል ዘላ፣ ክሪሚ ትብል ዘላ፣ እቲ ክሪሚ ከምቲ ኣቐዲምና ዝተምሃርናዮ ከምዚ ናይ ሰረቕቲ፣ ናይ መጽሓፍ እንተ ደኣ ኮይኑ ማለት እዩ፣ ወይ ፊልም እንተ ደኣ ኮይኑ ክሪም ይበሃል። Kennst du Krimi ኣርቲክል ናቱ ኸኣ der ዝወስድ። ስለዚ kennst du den Krimi ትኾን ማለት እዩ። Den Krimi ኸኣ ትኾን እታ መልሲ። ኦኬ፣ 3 ኸኣ Frau Wolters lesen Sie bitte das Text ትብል ዘላ። ሕጂ ትጽዋዕ ኣላ፣ ጽዋዕ ኣቢልካ ንኣብነት Frau ናጽነት lesen Sie bitte das Text ትብል ዘላ ኸኣ ቴክስት ኣርቲክል der ዝወስድ ናቱ። ስለዚ እታ ሌዘን ከኣ ኣኩዛቲቭ ስለ ዝኾነ ማለት ዲሬክት ኦብጀክት ኮይኑ ስለ ዘሎ እንታይ ይኸውን? Den Text ይኸውን ማለት እዩ። Den Text ይኸውን። Dann nächste Frage. Fragen Frau Eva፣ fragen ማለት ምሕታት ማለት እዩ። Ich frage dich ተልካ ንዓኻ ይሓተካ ማለት እዩ። Dann fragen ከኣ እቲ ቨርብ እዩ። Fragen Frau Eva das Studenten ትብል ዘላ ኸኣ እቲ ስቱደንት ማለት ተምሃሮ ማለት እዩ። Die Studenten ክኸውን ከኣ እቲ ፕሉራል ናቱ ማለት እዩ። Die ይወስድ፣ ስቱደንት ፕሉራል ስለ ዘሎ። ስለዚ the answer D ማለት እዩ። Ich will das Lehrerin ትብል ዘላ እዚኣ ኸኣ፣ ich will das Lehrerin ትብል ዘላ ተደኣኒ anrufen፣ ich will das Lehrerin anrufen። ነታ መምህርሲ ክድውለላ ከም ዝደለየት ማለት እዩ። ከም ክድውለላ ከም ዝደለኹ ጃር ተባሃለ። እቲ ሌረሪን ኣርቲክል ናቱ die ስለ ዝወስድ፣ ich will die Lehrerin anrufen። Anrufen ከኣ ምድዋል ማለት እዩ። Okay, the next Frage. Hörst du das Musik? ሙዚክ ትሰምዕ ዲኻ? ንሓደ ሰብ ክትሓቶ ከለኻ፣ hörst du die Musik ኣትብል። ኩሉ ግዜ EK ዝውድእ ኣርቲክል die ዝወስድ፣ die Musik ንብላ እዩ። Hörst du die Musik? Sie kocht das Kartoffel ትብል ዘላ ኸኣ ንሳ ድንሽ ትሰርሕ ኣላ፣ ትኽሽን ኣላ ክንብል እንተ ደኣ ኮይንና፣ እቲ ካርቶፈል ናቱ ኣርቲክል die ዝወስድ ፕሉራል ስለ ዝኾነ፣ sie kocht das Kartoffel ከኣ ንብል፣ die ንብል ከኣ ማለት እዩ። ኦኬ፣ meine Tochter will das Volleyball und das Buch zum Geburtstag ትብል ዘላ ኸኣ፣ እዚኣ ኸኣ እታ ቶክተር ኣርቲክል ናታ die ስለ ትወስድ፣ will ኢልና እቲ ቮሊባል ከኣኒ ንሱ ኣርቲክል der ስለ ዝወስድ einen ንብል ማለት እዩ። እቲ ቡኽ ከኣ ኣርቲክል ናቱ ein ስለ ዝወስድ ein ንብል ማለት እዩ። ስለዚ ኣርቲክል der ስለ ዝወስድ ማለት እዩ። ስለዚ einen። ንሳ እታ ጓለይሲ ኩዕሶ ትደሊ ኣላ፣ እንደገና ኸኣ መጽሓፍ ከኣ ናይ ዕድሚኣ ትደሊ፣ ጌቡርትስታግ ማለት ናይ ዕድመ ማለት እዩ። So, ich möchte das Tube Zahnpasta ማለት፣ እዚ ቱበ ሳንፓስታ ዝበሃል እቲ ኮልጌት ማለት እዩ። ኮልጌት ማለት እዩ። ኮልጌት ዘለኹ ክልተ እንተ ክትብል ደሊኻ፣ möchte ምድላይ ማለት እዩ። Ich möchte eine Zahnpasta፣ eine Zahnpasta፣ eine ማለት እዩ። Eine Zahnpasta ንብል። Letzte Frage, wir finden das die Wohnung gut፣ ነቲ ገዛ ጽቡቕ ረኺብናዮ ኢልና ክንዛረብ እንተ ደኣ ኮይንና፣ wir finden፣ ich finde die Wohnung gut ክትብል ትኽእል ኢኻ። ኣነ ጽቡቕ ረኺበ፣ ንሕና ጽቡቕ ረኺብናዮ ክትብል እንተ ደኣ ኮይንካ ኸኣ፣ wir finden das die Wohnung gut። Wohnung ኣርቲክል ናቱ die ዝወስድ፣ ስለዚ wir finden die Wohnung gut። Du brauchst das Mütze ማለት ንስኻ ቆቢዕ ዲኻ ደሊኻ ንሓደ ሰብ ትብሎ ተኾንካ፣ du brauchst das Mütze ትብል ዘላ eine Mütze ይኸውን። ምኽንያቱ die Mütze፣ Mütze ቆቢዕ እንድዩ። Brauchen ከኣ ምድላይ ማለት ተዛ ኮይኑ eine ኸኣ ንብል ማለት እዩ። Eine ክኸውን ከኣ die ዝወስድ ተዛ ኮይኑ ማለት እዩ። Nächste Frage, meine Mama kauft das Eis ትብል ዘላ ሕጂ እቲ meine ስለምንታይ ኮይኑ? ማማ ኣርቲክል ናታ die ስለ ዝወስድ ማለት እዩ። Kauft das Eis ከኣ ንብል ማለት እዩ። Das Eis፣ das Eis ስለ ዝወስድ ኣይቅየርን ማለት እዩ። Das Eis ንብል። Nächste Frage. Wir kaufen das Orangen. ሕጂ እዚኣ Orangen ትብል ዘላ ፕሉራል እዩ ዘሎ። ኣብ ፕሉራል እንተ ደኣ ኮይኑ ከዓ eine፣ einem፣ einen፣ einem ዝበሃል የለን። ብፍጹም ተኣምር ፕሉራል እንተ ደኣ ኮይኑ eine ኢልካ ኣይትምለስን ኢኻ። የለን። ብፍጹም ተኣምር ማለት እዩ። ከምኡ ዝብል ትምህርቲ ኣብ ዶች የለን። ስለዚ wir kaufen Orangen ኢኻ ትብል። ወዲእና ኣለና። ኣብ ካልእ ዝኾነ እቲ ኣርቲክል ይኣትው። እንታይ ደኣ? እቲ unbestimmt ኣርቲክል እንተኾይኑ ማለት እዩ። Bestimmt ኣርቲክል እንተ ደኣ ኮይኑ ናይ ፕሉራል እዩ ዝወስድ። Unbestimmt ኣርቲክል ግን ከም ዘለዎ ኣይንውስኸሉና። ስለዚ das ትኾን ኣብዚኣ ማለት እዩ። Wir nehmen das Koffer und das Hund mit ንብለና። ነቲ ከልብን ነቲ ቦርሳን ክንወስዶ ንደሊ ኢልና ክንዛረብ ተኣኸልና፣ nehmen ምውሳድ እንተ ደኣ ኮይኑ፣ wir nehmen das Koffer einen፣ der ስለ ዝወስድ einen und einen Hund mit ከዓ ንብል። Familie Volsia bringt das Gemüse mit ትብል ዘላ ከዓ፣ Gemüse ኣርቲክል ናት das ስለ ዝወስድ፣ das Gemüse ከዓ ንብል፣ das Gemüse። Meine Eltern kaufen das Schuhe ትብል ዘላ ከዓ፣ እቲ Schuhe ኣርቲክል die ስለ ዝወስድ፣ እሱ ኦኬ፣ እዚ Schuhe ወላ ሓንቲ die ኣብ ብዙሕ ዝቕየር የለን ማለት። ኣርቲክል der ዝወስድ ተኾይኑ ጥራሕ እዩ ኣብ ኣኮዚቲቭ ዝቕየር እምበር ካልእ ኣይቅየር እዩ። Er schreibt heute das Diktat. ዲክታት ማለት ከምዚ ንፈተና መዳለዊ ንህቦ ኣብ ክጽሕፉልና እንከለዉ ኣብ ሳሌዳ ወይ ዝኾነ ዓይነት ተማሊኦም ከምዚ ነዊሕ ክጽሕፉልና እንከለዉ እሱ ኣተጸሓሕፍ ማለት እዩ። ንሕና ድማ ክንጽሕፎ እንከለና እሱ ዲክታት ትበሃል ማለት እዩ። Er schreibt heute ein Diktat ማለት ከምዚ ንፈተና ዝሕግዝና ነገራት ማለት እዩ። ሕጂ ዲክታት ናቱ ከዓ ኣርቲክል ናቱ das እዩ ዝወስድ፣ ስለዚ ein ትኾን ማለት እዩ። Er schreibt heute ein Diktat. Lisa ruft das Freundin an ትብል ዘላ ከዓ፣ እታ Lisa ruft das Freundin an ትብል ዘላ Freundin die ስለ ዝወስድ ኣርቲክል eine ንብል ማለት እዩ። ንሳ ንሓዛ ትድውለላ ኣላ ትብል ንብል ተደኣ ኮይና ማለት እዩ። Eine ንብል። Nehmen Sie das Zeitung ማለት ውሰዶ ነዚ ጋዜጣ ክንብል ተደኣ ኮይና፣ nehmen Sie die Zeitung፣ ውሰዶ፣ ውሰድዮ፣ ውሰድዎ ክንብል ተኾይና፣ nehmen Sie die Zeitung፣ die Zeitung ንብል። Kennst du das Schauspieler dort drüben? Drüben። ሕጂ ነቲ ተዋሳኣይሲ ትፈልጦ ዲኻ? ነቲ ተዋሳኣይሲ ትፈልጦ ዲኻ? Schauspieler ማለት ተዋሳኣይ ማለት እዩ። Kennst du ከዓ ምፍላጥ ማለት እዩ። Dort drüben ማለት ነቲ ኣብኡ ዝዋሳእ ዘሎ ተዋሳኣይሲ ትፈልጦ ዲኻ ብሓፂሩ ንብለሉ እንተኾይና። Schauspieler ሕጂ ኣርቲክል ናት der ዝወስድ ተደኣ ኮይኑ፣ ስለዚ ኣብ ኣኩዛቲቭ ክቅየር እንከሎ ከዓ ናብ እንታይ ይኾን ማለት እዩ? ናብ den ይኾን ማለት እዩ። ነቲ ተዋሳኣይሲ ትፈልጦ ዲኻ? Kennst du ihn oder kennst du ihn dort drüben ማለት እዩ። ስለዚ den ትኸውን እታ መልሲ ማለት እዩ።